ክቡራት ተዓዘብትና መጀመርታ ብምጥፋእ የቕሬታ እንዳሓተትኩም ንሎም ካብ መቐፅልታ ናይ ንጉስ ማእኸል ሜዳ ኬቨን ዴብሮይና ካልኣይ ክፋል ሒዘልኩም መፅእ ኣለኹም ምክትታልኩም ኣይፈለየና ማጂሽያን ኬዲቢ እቲ ዝበለፀን ዝተፈለየ ሜዳኖ ብምዃኑ ምናልባት እውን ካልኣይ ግዜ ከምኡ ዓይነት ተፃዋታይ ከንርኢ ንኽእል ኢና ብልሑ ጥበቡ ናይ ርእየት ዓቕሙ ዝቆርፅን ውሕሉላት ቀረባቱ ንፀወታ ናይ ምንባብ ዓቕሙ ፀወታ ሙሉእ ክቕየር ዝኽእል ዘርዕድ ክእለቱ ንዓለም ኣዘናይን ጥበባውን ኩዕሶ እግሪ ክትርኢ ኣኽኢልዋ ዓመተ ስፖርት 2023-2024 ማንቸስተር ሲቲ ንሰለስተ ተኸታታሊ ዓመታት ንፕሪምየር ሊግ ተዓዊታትላ ኣላ ኣብዛ ዓመተ ስፖርት እንተተዓዊታ ድማ ነቲ ዝበዝሐ ተኸታታሊ ዋንጫ ፕሪምየር ሊግ ብምዕታር ክብረ ወሰን ሰር ኣሌክስ ፈርጉሰንን ማንቸስተር ዩናይትድን ሰለስተ ግዜ ክትሰብርን ኣብ ታሪክ ፕሪምየር ሊግ ሓድሽ ክብሪ ከተፅሕፍን እያ ኬቨን ፍሉይ እዩ ብጣዕሚ ፍሉይ መጀመርታ ናይ ብሓቂ ተሓጒስና ኣለና ናብ ፀወታ ብምምላሱ ነዊሕ ግዜ ብመጥባሕቲ ተኣሊና እዩ ኣብዚ ሕጂ እዋን ምምላሱ ንዓና ዝፀበቐ ነገር እዩ ኩሉ ናብቲ ንቡር ከም ዝመልሰናኻ እምነት ኣለኒ ክብል ጋርዲዮላ ተዛሪቡ ዴብሮይን ንዓመተ ስፖርት 2023-2024 ብሽዱሽተ ነሓሰ ኣብ 2023 ኤፍኤ ኮሚኒቲ ሺልድ ኣንጻር ኣርሰናል ከም ተቐያሪ ኮይኑ ብምእታው እቲ ፀወታ ሓደ ብሓደ ስለ ዝተዛዘመ ናብ ፍጹም ቅልዕ ኣምሪሐን ዴብሮይን ካብቶም ፍጹም ቅልዕ ኣስሓት ተፃወቲ ሲቲ ነይሩ ጋነርስ ድማ ብፍጹም ቅልዕ 4-1 ዋንጫ ዓቲራ ብ11 ነሓሰ ኣብ መኽፈቲ ፀወታ ፕሪምየር ሊግ ናይዛ ዓመተ ስፖርት ኣንጻር በርንሊ ዳግማይ ማህረምቲ ኣጋጢምዎ ድሒሩ ካብ 4-5 ወርሒ ናብ ፀወታ ከም ዘይምለስ ተረጋጊፁ ሲቲ ብዘይ ዴብሮይን ካብ ተወዳዳርነት ከይተንሰሓብ ተፈሪሑ ካብ መስበርቲ ብ7 ጥሪ 2024 ተመሊሱ ኣብ ሳልሳይ ዙርያ ዋንጫ ኤፍኤ ካብ ብ13 ጥሪ ካብ ተቐያሪ ወንበር ብምእታው ኣብዛ ዓመተ ስፖርት ቀዳሚ ተሸቱ ኣመዝጊቡ ካብ ሜዳ ወፃኢ ኣብ ልዕሊ ኒውካስል 3-2 ዓወት ኣብ ዘመዝገበትሉ ተቐይሩ ኣትዩ ንፀወታ ካብ ስዕረት 2-1 ሙሉእ ብምሉእ ብምቕያር ማዕረ ትገብር ሸቶ ኣመዝጊቡ ንመዕወቲ ሸቶ ትኸውን ቀረብ ገይሩ ብሉፅ ተፃዋታይ ናይቲ ገጠር ብምፅውዑ ንኣፍቀርቲ ሰብ ከም ቀደሙ ከም ዘሎ ኣርእይዎም ብ31 ጥሪ ሲቲ ኣንጻር በርንሊ ኣብ ዝነበረሉ ፀወታ ዴብሮይን ብሉፅ ብቕዓት ብምዝጋብ ንጁልያን ኣልቫረዝ ብልፅ ተቀረብ ብምግባሩ ነቲ ፀወታ ኣብ ትሕቲ ቁፅፅሮም የእትዮሞ 3-1 ክውድኡ ኽኢሎም ሲቲ ብ5 ለካቲት ኣብ ልዕሊ ብሬንትፎርድ 3-1 ኣብ ሰዓረትሉ ፀወታ ፊል ፎደን ብሉፅ ብቕዓት ኣብ ዘንፀባረቑሉን ሃትሪክ ኣብ ዝሰርሐሉን ኣጋጣሚ ዴብሮይን ፀወታ ኣብ ወጣሪ ኩነታት ኩሉ በታ ላማ እግሩ ብልፅቲ ኩዕሶ ብምስንዳቕ ኣብ ፎደን ክትበፅሕ ኽኢልዋ እቲ እንግሊዛዊ ከዓ ነቲ ማዕረ ዝነበረ ውፅኢት ናብ 2-1 ብምግፍሑ ንፀወታ ሳሰይቲ ጎል ብምምዝጋብ ናብ ረብሖም ቀይሮሞ ቀፂላ ሲቲ ኣብ 10 ለካቲት ኣንጻር ኤቨርተን ኣብ ዝነበረ ፀወታ እቲ ግጥም ወጣሪ ከም ዝኸውን ካብ ጌኑ ኩሉ ኣፍቃሪ ስፖርት ዝተፀበየ እዩ ነይሩ ሃላንድ 2 ሸቶታት ብምምዝጋብ ነቲ ፀወታ 2-0 ክውድእዎ ዋላ እንተኸኣሉ ብሉፅነት ዴብሮይን እውን ኣብ ምቕራብ ካልኣይቲ ሸቶ ሃላንድ ዘርኣዮ ብሉፅ ብቕዓት ነቲ ኣብ ዝሓለፈ ዓመት ዝነበሮም ሓበራዊ ሽርክነት ክቕፅልዎ ምዃኑ ኣግሂዱ ድሕሪ 3 መዓልቲ ሲቲ ኣብ ኤውሮጳዊ ውድድራት ዙር 16 ኣውዲዕ ካብ ምሕላፍ ቀዳማይ እግሪ ካብ ሜዳ ወፃኢ ኣንጻር ኮፐንሃገን ኣብ ዝገጠመትሉ ዴብሮይን ንቐዳመይቲ ሸቶ ከመዝግብ ከሎ ንሳሰይቲ ሸቶ ፎደን ካቐሪቡ ሲቲ ነቲ ፀወታ ብናይ 2 ጎላት ፍልልይ 3-1 ብምፅዓር ሓደ እግራ ናብ ርብዒ ፍጻመ የሕሊፋ ናብ ሜዳ ተመሊሳ ብ27 ለካቲት ሲቲ ካብ ሜዳ ወፃኢ ኣንጻር ሉተን ኣብ ኤፍኤ ካብ ኣብ ዙር 16 ኣብ ዝተፃወተትሉ ምሸት እቶም ብሸቶ ምምዝጋብን ቀረብን ኢድን ጓንትን ኮይኖም ንዓለም ሓደ ዓይነት ስምረት ከርእይዋ ዝኽኣሉን ዝቕፅሉ ዘለውን ሃላንድን ዴብሮይናን ማራኺ ብቕዓት ብምርኣዮም ንጋንቶኦም ናይ 6-2 ገፊሕ ዓወት ንኸተመዝግብ ሃላንድ 5 ጎላት ኣብ ዘመዝገበሉ ዴብሮይን ሱፐር ሃትሪክ ቀረብ ብምግባር ካብ መስበርቲ ምስ ሙሉእ ብቕዓት ከም ዝተመልሰ ኣመስኪሩ ብ10 መጋቢት ሲቲ ካብ ሜዳ ወፃኢ ኣንጻርታ ንብዙሕ ዓመታት ቀንዲ መቐናቐንታ ኮይና ማራኺ ኩዕሶ እግሪ ብምፅዋት ዓለም ሙሉእ ብህንጡይነት ክፅበየን ዝገበራ ዝበለፁ ተፃወትን ኣሰልጠንትን ብዝገበርዎ ታክቲካዊ ፀወታ መቐረቱ ኣብ ሰማይ ከም ተንሳፍፍ ዝገብርን ክለብ ናይ መወዳእታ ዓመቱ ኣብ ፕሪምየር ሊግ ምዃናን ናይ መወዳእታ ፀወታ ኣንጻር ጋርዲዮላ ስለ ዝኾነ ስታድየም ኣንፊልድ ብደርፍን ዋጭዋጭታን ተሰንዩ ፀወታ ጀሚሩ ከምቲ ክለብ ንዴብሮይና ዝገለፆ ኬቨን ዴብሮይን ምውዓይ ይገብር ኣሎ ሃገር ብምልእታ ክትናወጥ ጀሚራ ኣላ ዴብሮይን ኣብታ ናይ ሰንበት ኣብ መዓልቲ ፀወታ ምስ ሸፊልድ ዩናይትድ ንምግጣም ነብሱ ኣብ ዘውዕሉ ዝነበረ ፀወታ ጀሚሩ ዴብሮይን ኣብ መበል 23 ደቂቕ ናይቲ ፀወታ ኮርነር ክቕላዕ ኣብ ዝጀመረሉ ነታ ኣሌክሳንደር ኣርኖልድ ኣብ ልዕሊ ባርሳ ንኦሪጊ ዝቐረበሉ ወሓለ ቀረብ ኮፒ ፔስት ገይሩ ዴብሮይን ንስቶንስ ብምቕራብ ንሲቲ ክትምራሕ ኽኢልዋ ፀወታ ግን ብማዕረ ውፅኢት 1-1 ተዛዚሙ ብ6 ሚያዝያ ኣንጻር ክሪስታል ፓላስ ንሲቲ ክውጥራ ዝተሓስበ ፀወታ ንቐዳመይቲ ሸቶ ዴብሮይን ኣብ 13 ደቂቕ ምሳ መዝገበ ፀወታ ክቐልል ዓብ ተራ ተፃዊቱ ዴብሮይና ሸቶ ወሲኹን ቀረብ ገይሩ
ሲቲ ነቲ ፀወታ 4-2 ብምስዓር ዋንነታ ጌራቶ። ብ17 ሚያዝያ ሲቲ ኣብ ሜዳ ኣንጻር ስጳኛዊት ሪያል ማድሪድ ካልኣይ እግሪ ፀወታ ቻምፒየን ሊግ ክትፃወት ቆፀራ ኣብ ዝሓዘትሉ ነቲ ፀወታ ፋቮራይት ኮይና ኣትያ። ሲቲ ንፀወታ ሙሉእ ብምሉእ ኣብ ዝተቆፃፀረትሉ ማድሪድ ግን ብመንገዲ ሮድሪጎ ኣብ 13 ደቂቃ መሪሕነት ሒዛ ንፀወታ ናብ መወዳእታ ገፁ እንዳወሰደቶ ኮላ በዓል ውዕለታት ዝኾነ ዴብሮይን ሸቶ ብምዝጋብ ንፀወታ ማዕራርይዎ። ሲቲ ግን ዕድል ኣይገበረትን ብፍፁም ቅላዕ ካብ ኤውሮጳዊ ፀወታታት ተገሊፋ። ኣብ 25 ሚያዝያ ኣንጻር ብራይተን ብገፊሕ 4-0 ኣብ ዘዕነወትሉ ፀወታ ዴብሮይን ሸቶን ቀረም ብምግባር ደጊሙ ብሉፅነቱ ኣርኢዩ። ቀፂሉ ካብ ሜዳ ወፃኢ ኣንጻር ኖቲንግሃም ፎሬስት ኣብ ዝነበራ ፀወታ ንክልቲአን ሸቶታት ብምቕራብ ብሉፅ ተፃዋታይ ናይቲ ግጥም ተባሂሉ ተሸሊሙ። ሲቲ ድማ 2-0 ተዓዊታ። ኣብ 12 ግንቦት ናይ ዘሎ ናይ ወርሒ ቀዳም ኣብ ዝነበሮም ፀወታ ነቲ ኣብ ሴፍ ደቂሱ ዘሎ ውድድር ንዋንጫ ነታ ተሪፋታ ዘላ ማዕረ ፀወታ ትገብር ኣንጻር ፍልሃም ስሩዕ ፀወታ ጀሚራ። ፍልሃም ንፀወታ ክትዋፅኦ ምዃና ነጥቢ ለኪማ ክትከይድ ትኽእል እያ ኣብ ዝተባህለሉ ሲቲ ግን ፀወታ ሙሉእ ብምሉእ ብምቁፅፃር ኣብ 13 ደቂቃ ዴብሮይና ውሕልል ትቐረብ ብምቕራብ ግቫርዲዮል ንፀወታ መሪሕነት ተትሕዝ ብልፅቲ ሸቶ ኣመዝጊቡ። ካብኡ ዝቐፀለ እቲ ፀወታ ሲቲ ብቐሊል ኣመሓሪራ ብገፊሕ 4-0 ውፅኢት ስዒራ ብማዕረ ፀወታ ቀዳመይቲ ብ2 ነጥቢ ሓሊፋ መሪሕነት ኣብ ኢዳ ሒዛቶ። ክሳብ ድሒሩ ብፀወታ ኣርሰናል ኣብ ልዕሊ ዩናይትድ 1-0 ብምዕዋት መሪሕነት ብምምጣል ነቲ ሰሉስ ምሸት ዝካየድ ከቢድ ፀወታ ኣንጻር ቶተንሃም ከተማዕዱ ኮላ ናይ ኩሎም ኣፍቀርቲ ስፖርት ንዋንጫ ክትዓግታ ትኽእል ጋንታ እናተባህለት ክትግለጽ ቀኒያ። ሰሉስ ኣኺሉ ፀወተአን ምስ ጀመራ ቶተንሃም ንሲቲ ከምቲ ብብዙሓት ዝተገመተ ፅቡቅ ፀወታን ብዙሕ ፈተነታትን ብምክያድ ንሲቲ ክትጠቕጣ ተራእያ። ቶተንሃም ግን ናብ ረብሓኣ ክትጥቀመሎም ኣይከኣለትን። ንዕረፍቲ ከዓ ብዘይ ሸቶ ተፈላለየን። ድሕሪ ዕረፍቲ ሲቲ ኣብ ከቢድ ፀቕጢ ኮይና ክትፃወት ትኽእል ዝነበረት ፀወታ በቲ ፍሉዩን ፍልልያ ዝፈጥርን ዝበለፀ ሜዳኖ ዴብሮይን ብዝፈጠራ ውሕልል ትቐርብ እቲ ዝበለፀ ቁፅሪ 9 ኤርሊንግ ሃላንድ ቀላል ሸቶ ንኸመዝግብ ሓጊዝዎ። ቶተንሃም ግን ተስፋ ኣይቆረፀትን። ብዙሓት እትዋት ሸቶታት ብምስሓት ድማ ኣደዳ ከቢድ ፀርፊ ካብ ደገፍቲ ኣርሰናል ወሪድዋ። ብፍላይ እታ ሶን ኣብ መበል 86 ደቂቃ ንበይኑ ምስ ሓላውላት ኦርቴጋ ዝተፋጠጠላ እሞ ኦርቴጋ ቅዳሕ ናይ ኤሚሊያኖ ማርቲነስ ፍጻመ ዋንጫ ዓለም 2022 ናይ ኮሎ ምዋነ ዝመለሳ ትመሳሰል ገይሩ ንጋንቱ ተዋሒስዋ። ኣብ ተወሳኺ ደቂቕ ድማ ሃላንድ ፍጹም ቅላዕ ብምዝጋብ ንጋንቱ ናይ 2-0 ዓወት ክትጓነፀፍ ናብ ናይ መወዳእታ ናይ ዋንጫ ፀወታ ከተማዕዶ ምስ ዴብሮይን ብምዃን ድርዒ ኮይኖማ። ሲቲ ድማ ናብታ ናይ ሰንበት መዛዘሚ ፀወታ ዓመተ ስፖርት 2023-2024 ኣንጻር ዌስት ሃም ዩናይትድ ከተማዕዶ ተገዲዳ። ሰንበት ሰዓት 6 ኩለን ክለባት እንግሊዝ ንመዛዘሚ ፀወታ ኣብ ዝቐረባሉ ሲቲ ንመሪሕነታ ናይ 2 ነጥቢ ውሕስነት ጌራ ተኣትዎ ብምንባራ ዳርጋ 100% ከም ትዕወት ጉህድ ነይሩ። ሲቲ ድማ ብሸቶታት ፊል ፎደንን ሮድሪን 3-1 ብምዕዋት ኣብ ታሪክ ፕሪምየር ሊግ ኣከታቲላ 4 ግዜ ቻምፒዮን ብምዃን ንዓመታት ክስበር ዘይክእል ክብረ ወሰን ጨቢጣ። ዴብሮይን ወላ ንፍርቂ ዓመተ ስፖርት ብመስበርቲ እንተዘይነበረ ኣብተን ካብ መስበርቲ ተመሊሱ ዝተሰለፈለን ኣጋጣሚ ግን 4 ሸቶን 10 ሸቶ ዝኸውን ቀረብን ብምግባር ንሲቲ ነዚ ሕጂ ተጓናፂፋቶ ዘላ ዓወት ንምጭባጥ ዓቢ ተራ ተፃዊቱ። እቲ ናይ ምርኣይ ዓቕሚ ዝለዓለ ውሕልነት ዘለዎ ቀረባቱን ንፀወታ ብምንባብ ጋንቱ ሸቶ ኣብ ትደልየሉ ኣጋጣሚ ፍልልያ ዝፈጥር KDB ብዙሓት ዝበለፀ ኣከፋፋሊ ዓለምና ክብሉ ይገልፅዎ እዮም። ቲየሪ ሄንሪ ኣብቲ ሲቲ ን4 ተኸታታሊ ዋንጫ ክወስድ ምስ ረኣያ ንዴብሮይን ኣብ ዝገለፀሉ ዝነበረ እዋን ዝበሎ ምስ ኢነስተን ቻቪን ተፃዊተ እየ፣ ግን እዚ ካብኣቶም ዝተፈልየ እዩ። ነቲ ፀወታ ኣብ ሓንጎሉ ኣቐዲሙ ስኢልዎ እዩ ዝኣቱ። ኣበየናይ ደቂቕ ሸቶ ትደሊ ኣላ ሲቲ እንድሕር ፈሊጡ እቲ ናቱ ራእይ ገፊሕ እዩ። ፍልልያት ክፈጥር ዝኽእል ተፃዋታይ እዩ ክብል ኣድናቆቱ ገሊጹሉ። ሃገራዊ ፀወትኡ ዴብሮይን ኣብ 2013 ምስ ቪንሰንት ካምፓኒን ሳይሞን ሚግኖለትን ምስ ቤልጅየም ተሰሊፉ። ዴብሮይን ብደረጃ ትሕቲ 18 ዓመት 19 ዓመት 21 ዓመት ምስ ቤልጅየም ዓወታት ኣመዝጊቡ። ንፈለማ እዋን ምስ ቤልጅየም ኮይኑ ላዕለዎት ፀወታታቱ ብ11 ናሕሲ 2010 ኣብ ቱርኪ ኣንጻር ፊንላንድ ኣብ ዝተኻየደ ኣህጉራዊ ምሕዝነት ፀወታ ተሰሊፉ። ነቲ ፀወታ ቤልጅየም 1-0 ብምስዓር ዴብሮይን ንላዕለዎት ፀወትኡ ብዓወት ጀሚርዎ። ቅድሚ ሙሉእ ናይ መጀመርያ ፀወታ ምስ ቤልጅየም ላዕለዎት ክለባት ምጅማሩ ዴብሮይን ምስታ ትውልዲ ዓዲኡ ዝኾነት ቡሩንዲ ክፃወት ምርጫ ነይርዎ፣ ግን ንቤልጅየም መሪፁ። ዴብሮይን ኣብ መጻረዪ ዋንጫ ዓለም 2014 ስሩዕ ኣባል ጋንታ ቤልጅየም ኮይኑ ቤልጅየማውያን ድሕሪ 12 ዓመታት ንፈለማ እዋን ናብ ዓቢ ውድድር ኣብ ዝሓለፍሉ እዋን 4 ሸቶታት ኣመዝጊቡ። ብ13 ግንቦት ኣብ ዋንጫ ዓለም 2014 ኣብ ዝነበረት ጋንታ ቤልጅየም ተሰይሙ። ኣብቲ ናይ መጀመርታ ፀወታ ናይዚ ውድድር ኣንጻር ኣልጀርያ ኣብ ቬሎ ሆሪዞንተ ዴብሮይን ንመርዋን ፈላይን ንማዕረ ዝገበረ ሸቶ ቀሪቡ።
ብፊፋ ድማ ብሉፅ ተፃዋታይ ናይ ተፃወታ ተባሂሉ ተሸሊሙ። ኣብ ዙር 16 ደብሮይን ንቤልጅየም ኣብ ሳልሳይ ደቂቃ ተወሳኺ ግዜ መኽፈቲ ሸቶ ኣመዝጊቡ ንኣሜሪካ 2-1 ኣብ ሰዓረትሉ ብድሕሪኡ ኣብ ርብዒ ፍጻመ ብኣርጀንቲና 1-0 ድሕሪ ምስዓራ ካብ ዋንጫ ዓለም 2014 ተዓልያ። ብዕለት 10 ጥቅምቲ 2014 ኣብ መጻረዪ ዩሮ 2016 ንኣንዶራ 6-0 ኣብ ሰዓረትሉ ፀወታ ደብሮይን 2 ሸቶታት ብምዝጋብ ኣብ 1986 ኣብ ዝተኻየደ መጻረዪ ኤውሮጳዊ ክብረ ወሰን ዓወተታ ጋንታ መዓራርይዎ። ብዕለት 3 መስከረም 2015 ደብሮይን ኣብ ልዕሊ ቦዝንያ 3-1 ኣብ ሰዓረትሉ ፀወታ ሸቶ ኣመዝጊቡ። ብዕለት 10 ጥቅምቲ 2015 ደብሮይን ኣብ ልዕሊ ኣንዶራ 4-1 ኣብ ሰዓረትሉ ፀወታ ሸቶ ብምምዝጋብ ንቤልጅየም ኣብ ፍጻመ ዩሮ 2016 ክሳተፍ ኣኽኢልዋ። ድሕሪ 3 መዓልቲ ድማ ኣብ ልዕሊ እስራኤል 3-1 ኣብ ሰዓረትሉ ፀወታ ሸቶ ብምምዝጋብ ንቤልጅየም ኣብዚ ምድብ ላዕለዋይ ደረጃ ክትሕዝ ኣኽኢልዋ። ብ31 ግንቦት 2016 ደብሮይን ኣብ ናይ መወዳእታ 23 ተፃዋቲ ቤልጅየም ኣብ ዩሮ 2016 ንክፃወት ተመሪፁ። ብ18 ሰነ 2016 ደብሮይን ኣብታ ቤልጅየም ንሪፓብሊክ ኣየርላንድ 3-0 ኣብ ሰዓረትሉ ግጥም ብዘርኣየ ብቕዓት ናዕዳ ረኺቡ። ብዕለት 26 ሰነ 2016 ደብሮይን ኣብ ዙር 16 ንሃንጋሪ 4-0 ኣብ ሰዓረትሉ ፀወታ 2 ኣሲስት ብምግባር ብዘርኣየ ብቕዓት ብሉፅ ተፃዋታይ ቢቢሲ ተባሂሉ ተሸሊሙ። ዋንጫ ዓለም 2018 ደብሮይን ኣብታ ናይ መወዳእታ 23 ተፃወቲ ዝሓቆፈት ጋንታ ቤልጅየም ኣብ ዋንጫ ዓለም 2018 ተመሪፁ። ብ18 ሰነ ኣብ መኽፈቲ ፀወታ ኣንጻር ፈላሚት ጋንታ ፓናማ ደብሮይን ንሮሜሉ ሉካኩ ኣሲስት ብምግባር ቤልጅየም 3-0 ክትዕወት ዓቢ ተራ ተፃዊቱ። ብ6 ሓምለ ድማ ኣብ ርብዒ ፍጻመ ንብራዚል 2-1 ብምስዓር ካልኣይቲ ሸቶ ናይቲ ፀወታ ብምዝጋብ ብሉፅ ተፃዋታይ ናይቲ ፀወታ ተባሂሉ ተሸሊሙ። ኣብ ፍርቂ ፍጻመ ቤልጅየም ብናይ መወዳእታ ደቃይቕ ድሒራ ቻምፒዮን ዝኾነት ፈረንሳ 1-0 ተሳዒራ። ብ14 ሓምለ ቤልጅየም ንደረጃ ኣብ ዝተፃወተትሉ ፕሌይ ኦፍ ንእንግሊዝ 2-0 ስዒራታ። ከም ወርቃውያን ወለዶ ዝሕሰቡ ዝነበሩ ንዋንጫ ዓለም ኣብ ሕቑፎም ተእትውዋ ፋቮራይት ዝነበሩ ናይቲ ሽዑ እዋን ዝበለፁ ተፃወቲ ሓቒፋ ዝነበረት ቤልጅየም ከም በዓል ኤደን ሃዛርድ ኣብ ቸልሲ ዝነበሮ ብሉፅ ብቕዓት ሮሜሉ ሉካኩ ዝነበሮ ናይ ሸቶ ምምዝጋብ ሸውሃት ዘፍዝዝ ውሕልነት ደብሮይናን ተደማሚሩ ዋንጫ ናብ ሃገሮም ሰብሲፎም ክኸዱ ዝተፀበዮም ደገፍቶም ማይ ዓሚቖም ከም ዝምለሱ ብምግባር ኣብ ሳልሳይ ደረጃ ብምስራዖም ናሓስ መዳልያ ተሸሊሞም ካብ ሩስያ ተመሊሶም። ዩሮ 2020 ዋንጫ ዓለም 2022 ብዕለት 17 ሰነ 2021 ደብሮይን ኣብ ካልኣይ ፀወታ ዩሮ 2020 ቤልጅየም ቀዳማይ ሸቶ ናይቲ ግጥም ኣመዝጊቡ ቤልጅየም ድማ 2-1 ንዴንማርክ ስዒራታ። ኣብ ዙር 16 ምስ ፖርቱጋል ኣብ ዝገበርዎ ግጥም ደብሮይን ብፖርቱጋላዊ ጃኦ ፓልሂና ማህረብቲ ኣጋጢምዎ። ብዕለት 2 ሓምለ ኣሰልጣኒ ቤልጅየም ሮበርት ማርቲነዝ ደብሮይን ንፀወታ ረብዒ ፍጻመ ኣብ ግዜ ክሓዊ ከም ዝኽእል ገሊጹ። ድሒሩ ኣብታ መዓልቲ ዋላ ካብ ሙሉእ ሰሙን ልምምድ ተዘይገበረ ምስ ቤስት 11 ፀወቱ ጀሚሩ። ደብሮይን ኣብ ዋንጫ ዓለም 2022 ንሰለስተ ፀወታታት ዋላ እንተተሰለፈ ቤልጅየም ቀዳመይቲ ኮይና ካብ ምድባ ክትሓልፍ ፋቮራይት ኮይና እያ ንዋንጫ ዓለም 2022 ጀሚራቶ። ግን ካብ ትፅቢት ብዙሓት ወፃኢ ካብ ምድብ ብክሮኤሽያን ሞሮኮን ክትባረር ክኢላ። ደብሮይን ድማ ዝተፈላለየ መግለፂታት ብምሃብ ዘይዕግብነቱ ገሊጹ። ብ21 መጋቢት 2023 ድሕሪ ኣህጉራዊ ጥሮታ ኤደን ሃዛርድ ደብሮይን ሓድሽ ሓለቓ ጋንታ ቤልጅየም ብምዃን ተገሊጹ። ድሕሪ ሓደ ሰሙን ንቤልጅየም መሪሑ ድሕሪ 1954 ንፈለማ እዋን ኣብ ምሕዝነታዊ ፀወታ ንጀርመን ክስዕራ መሪሕዋ። ካብ ሜዳ ወፃኢ 3-2 ኣብ ዝተዓወተትሉ ግጥም ሓንቲ ሸቶ ብምዝጋብን 2 ኣሲስት ብምሃብን ብሉፅ ተፃዋታይ ናይቲ ግጥም ተባሂሉ ተሸሊሙ። ኣብዚ ሕጂ እዋን ከዓ ምስ ሃገራዊት ጋንቱ ብምዃን ንዋንጫ ኤውሮጳ የማዕዳ ኣሎ። ቅዲ ፀወታ ኬቨን ደብሮይና ኣብ መራኸቢ ብዙሃን ብዙሕ ዕዮ ዝዓይን ልዑልን ንፉዕን ተፃዋታይ ተባሂሉ እዩ ዝግለጽ። ብቐንዱ ከመጥቃዓይ ወይ ማእከላይ ኣከፋፋሊ ኮይኑ ዝፃወት ኮይኑ ካብ ካልእ ሓያሎ ቦታታት ከም ክፍቲ ወይ ተደራቢ ኣጥቃዓይ ብምዃን ክፃወት ዝኽእል ፍሉይ እዩ። ኣብ ዝዓመቐ ፈጠራዊ ናይ ማእከል ሜዳ ከይትረፈን ኣብ ገለ ኣጋጣሚታት ድማ ካብ ሳንዱቕ ናብ ሳንዱቕ ዝፃወት ተራ ወይ ከም ናይ ሓሶት ቁፅሪ 9 ብምዃን ይፃወት። ብዙሕ ግዜ ብተንተንቲ ብሜልኡ ሓደ ካብቶም ዝበለፁን ሙሉኣት ዘመናውያን ምዕቡላትን ተፃወቲ ተባሂሉ ይግለጽ። ክእለት ኣትሌቲክስ ካብ ኩዕሶ ወፃኢ ናይ ፀወታ ፍጥነት ራእይ ልክዕነት ምሕላፍ ካብ ነዊሕ ርሕቀት ናይ ምሕላፍ ክእለት ከምኡውን ሓያል ናይ ነዊሕ ርሕቀት ሹት ክእለት ብክልቲኡ እግሩን ውዱእ ተፃዋታይ ምዃኑ የረጋግፀልና። ዋላ እኳ ኣብ ኣየር ርኡይ ኣካላዊ ሓይሊ ናህሪ ወይ ክእለት እንተዘይተዓደለ ኣብ ኩዕሶ ቅልጡፍን ውቁብን ተፃዋታይ ኮይኑ ፅቡቕ ናይ ድሪብሊንግ ክእለት ዘለዎ ክኸውን ከሎ ናይ ኣቀማምጣ ክእለቱ ታክቲካዊ ብልሓቱ ምንቅስቓሳቱ ቀጥታዊ ቅዲ ፀወታ ኣለዎ። ከምኡውን ኣብ ምክልኻል ኣብ ዝህልወሉ እዋን ኩዕሶ ኣብ እግሩ ኣብ ዝኣተወትሉን ናይ ምጉያይ ክእለቱ ተጠቂሙ ናይ ኣንጻር ጋንታ ተኸላኸልቲ ብምሽርሻር ንኽፋት ቦታታት ብምርኣይ ንቕድሚት ብምድፋእ ባዕሉ ወይ ከዓ ንደቂ ጋንቱ ዕድላት ብምፍጣር ቀረብን ሸቶን ከመዝገብ ዝኽእል ዓቕሚ ዝውንን ብሉፅ ናይ ብሉፃት እዩ። እዚ ድማ ንተኸላኸልቲ ዓብ ስግኣት ከም ዝፈጥረሎም ይገብር። ኣብ ርእሲ እቲ ናይ ፈጠራዊ ክእለቱ ካብ ድሕሪት ተበጊሱ ኩዕሶ ከብኪቡ ናብ ልዳት ብምእታው ማረኽቲ ሸቶታት ናይ ምምዝጋብ ዓቕሚ ዘለዎ ፍሉይ እዩ። ከምኡውን ልክዕነት ዘለዎን ክዓሳሱ ካብ ዝተተኽላ ወይ ካብ ኮርነር ናይ ምስንዳብ ክእለቱ ከዓ ዝተፈልየ እዩ።
ዴብሮይን ሓደ ካብቶም ዝበለፁ ተፃወትቲ ዓለምና ተባሂሉ ብሰፊሑ ይግለጽ። ከምኡውን ብዙሕ ግዜ ሙሉእ ተፃዋታይ ኩዕሶ እግሪ ተባሂሉ ይግለጽ። ዴብሮይን ኣብ 2017 ብዘጋርዲያን ኣብ ዓለምና 4ይ ዝበለፀ ተፃዋታይ ኩዕሶ እግሪ ተባሂሉ ተሰሚዩ። ኣብ 2019 ድማ መበል 12 ዝበለፀ ተፃዋታይ ተባሂሉ ተሰሪዑ። ኣብ 2020 ኣሰልጣኒ ፔፕ ጋርዲዮላ ኣብ ዓለምና ዝበለፀ ኣከፋፋሊ ክብል ገሊፅዎ። ሲቲ ኣብ ዓመተ ስፖርት 2022-2023 ንስሉሳዊ ዓወት ክትሓድን ከላ ዴብሮይን መሪሕ ተራ ኣብ ዝፃወተሉ ዝነበረ ግዜ ጄሚ ሬድናፕ ዴብሮይን ካብ ዝረኣዮም ዝበለፀ ኣከፋፋሊ ፕሪምየር ሊግ ምዃኑ ብምግላጽ ልዕሊ ከም በዓል ስቴቨን ጀራርድ ፍራንክ ላምፓርድን ከም ዝሰርዑ ገሊጹ። ውልቃዊ ህይወት ኬቨን ዴብሮይና ኣዴ ዴብሮይና ቤልጂማዊት እያ። ኣብ ቡሩንዲ ተወሊዳ ኣብ ኣይቨሪ ኮስት እውን ትነብር ነይራ። ወለዳ ብስራሕ ምክንያት ናብ ዓዲ እንግሊዝ ምስ ገዓዙ ኣብ ለንደን እያ ዓብያ። ምስ ኣቦ ኬቨን ሄርዊግ ምስ ተራኸበት ድማ ናብ ቤልጅየም ተመይሳ ክትነብር ክኢላ። ወለዲ ዴብሮይን ኣብታ ንኡስ ምምሕዳር ከተማ ገንት ዝኾነ ድሮንገን ኣብ ፊንላንደርስ እታ ቋንቋ ሆላንድ እትዛረብ ክፋል ቤልጅየም እዮም ዝነብሩ ነይሮም። ዴብሮይን ብዘይካ ቋንቋ ኣዲ ሆላንድ፣ እንግሊዝ፣ ፈረንሳይን ጀርመን እውን ይዛረብ እዩ። ዴብሮይንን ወለዱን ኣብ ለንደን ንዝርከቡ ኣያታቱ ብቐጻሊ ይበፅሖም ነይሮም። ኣብ 2012 ናብ ቸልሲ ኣብ ዝተሰጋገረሉ እዋን ዴብሮይን ዓመት ኣብ በዓል ልደትን ኣብ እዋን ዕረፍትን ትምህርትን ይኸይድ ነይረ ክብል ዝኽሪ ኣካፊሉ። ካልኣይ ገዛይ እዩ ብምባል ከዓ ይዛረብ። ዴብሮይን ምስ ናይ ሕጂ ሰበይቱ ሚሸል መጀመርያ ግዜ ኣብ 2014 እዮም ተራኺቦም። ኬቨን ምስ ዘ ፕሌየር ትሪቡን ኣብ ዝገበሮ ቃለ መሕተት ብመንገዲ ትዊተር ከም ዝተረኸቡ ኣፍሊጡ። ብትዊተር እዩ ጀሚሩ ርክብና ኣብቲ እዋን ውሕዳት ተኸታተልቲ ጥራይ እዮም ነይሮምኒ። ምክንያቱ ጌና ኣብ ቨርደር ብረመን ብልቃሕ እየ ዝፃወት ነይራ። ብዛዕባ ሓደ ግጥም ኣብ ትዊተር ፖስት ገይረ ሓንቲ ጽብቕቲ ጓል ድማ ፈትያታ። ኣብቲ እዋን ትሲንግል እየ ነይራ ዓርኬ ድማ ኣስተብሂሉሉ። ጽብቕቲ ጓል እያ ትመስል መልሲ ግድን ስለደላ ይብለኒ ጸኒሑ ባዕሉ ቴክስት ሰዲዱላ። ንሳ ድማ መልሲ ሂባቶ ክብል ምስጋኑኡ ንዓርኩ ገሊጹሉ። ንኣዋርሕ ብቴክስት ተፋሊጥና ሓንሳብ ምስ ሰብ እንተተላለየካ ኣዝዩ ጽቡቕ ሌላ እየ ዝፈጥር ብድሕሪኡ ጽቡቕ ርክብ መስሪትና ፍቑራትኩም ኮንካ በቂዕና ክብል ዝኽሩ የካፍለና። ዴብሮይንን ሚሸልን ድሕሪ 3 ዓመት ማለት ኣብ 2017 ተመሪዖም ብሓባር 3 ቆልዑ ኣለዎም፣ 2 ኣወዳትን ሓንቲ ጓልን። ዴብሮይን ኣብ 2019 ምስ ዘ ፕሌየር ትሪቡን ኣብ ዝገበረ ቃለ መሕተት ንበዓልቲ ቤቱ ብዙሕ መንገድን ህይወተይ ቀይራቶ ብቕንዕና ክዛረብቲ ኮይነ ብዘይ በኣ እንታይ ከም ዝኸውን ኣይፈልጥን እየ ብምባል ልዑል ፍቕሪ ከም ዘለዎ ተዛሪቡ። ኪፕ ኢት ሲምፕል ዝብል ኣርእስቲ ዘለዎ ታሪክ ህይወት ዴብሮይን ኣብ ጥቅምቲ 2014 ብበርግሆፍ ኤንድ ላምበርጊስትን ዝተሓትመት ኮይና ኣብ መንጎ ዴብሮይን ወዲ ሃገሩ ተፃዋታይ ኩዕሶ እግሪ ቲቦት ኮርትዋ ዘጋጠመ ፍጻመ እያ ተዘንቱ። እታ ናይ ሸዑ ኣፍቃሪ ዴብሮይና ገዲፋቶ ምስ ኮርትዋ ዕርክነት ጀሚራ። ዴብሮይን ኣብ ታሪክ ህይወቱ ዋላ እኳ ሕጂ እውን ኮርትዋ ዝገበሮ ክኣምን እንተዘይከኣለ ኣብ ሞይኦም ግን ብሓባር ብምፅዋት ኣብ ሃገሬት ጋንታ ብሓንሳብ ኮይኖም ንረኽቦም። ኣብ 2022-2023 ኣብ ዝነበረ ፍርቂ ፍጻመ ፀወታ ቻምፒየንስ ሊግ ዴብሮይን ካብ ርሑቕ ቦታ በርቃዊ ሾቶ ንኮርትዋ ኣብ ዘመዝገበሉ ኣፍቀርቲ ኩዕሶ እግሪ ሕንኡ ፈዲ ክብሉ ሓጭ ጨምሉ። ዴብሮይን ብፍልይ ዝበለ ካብ ካልኦት ተፃወቲ ኣድናቂ እንግሊዛዊ ማይክል ኦውን ደጋፊ ሊቨርፑልን ምዃኑ ኣብ ቃለ መሕተት ምስ ክለቡ ኣብ መንእሰያት ጋንታ ገንክ ከሎ ተዛሪቡ። ብሓፈሻ ኣብ ፕሪምየር ሊግ ኣብ ዝገበሮ ፀወታ 260 ፀወታታት ብምክያድ 68 ሾቶታትን 112 ኣሲስትን ንክለቡ ሲቲ ኣመዝጊቡ። ኬቨን ዴብሮይን ኣብ ናይ ፀወታ ግዚኡ 304 ኣሲስት ዝቐረበ ኮይኑ 254 ብደረጃ ክለብ ዝቐረበን እየን። ካብዚአን እተን 167 ምስ ማንቸስተር ሲቲ ኮይኑ ኣብ ኩሉ ውድድራት ዝቐረበን እየን። ኣብ ፕሪምየር ሊግ ንማን ሲቲ ዝበዝሐ ቀረብ ብምግባር ኣብ ቀዳማይ ደረጃ ይርከብ። ኣብ ፕሪምየር ሊግ ድማ ድሕረት ብ162 ዝለዓለ ቁፅሪ ኣሲስት ዝቐረበ ናይ ቀንዲ ጸላኢቶምን ጎረቤቶምን ተጻዋታይ ነበር ሪያን ጊግስ ብ50 ቀረባት ብምድሓን ኣብ ካልኣይ ደረጃ ብምዃን ንጊግስ ካብ ክብሪ ከውርዶ ኣብ ጻዕሪ ይርከብ። ንሌጀንድስ ፕሪምየር ሊግ ሰስ ፋብሪጋስ፣ ዋይን ሩኒ፣ ፍራንክ ላምፓርድ ኣልዩ እዩ ነዚ ካልኣይ ደረጃ ናይ ውልቂ ገይርዎ ዝርከብ። ኬቨን ዴብሮይን ንቤልጅየም ኣብ 99 ፀወታታት 49 ኣሲስት ኣመዝጊብላ። ኬቨን ዴብሮይን ኣሲስት ሪከርድ ኣብ ሓደ ዓመተ ስፖርት ፕሪምየር ሊግ ብሓባር ምስ ቴሪ ሄንሪ ዝበዝሐ ኣሲስት ዝገበረ 20 ቀረባት። ኣብ ታሪክ ፕሪምየር ሊግ ዝበዝሐ ኣሲስት ዝገበረ ኣብ ካልኣይ ደረጃ ይስራዕ። ዝቐልጠፈ ተፃዋታይ 50 ኣሲስት ፕሪምየር ሊግ ዝበፅሐ ኣብ 123 ፀወታታት ዝበዝሐ ኣሲስት ኣብ ማንቸስተር ሲቲ 167 ቀረባት። ኬቨን ዴብሮይን ምስ ክለባቱን ሃገራዊት ጋንቱን ዝጨበጦ ክብርታት ኣብ ጋንክ ፕሮሊግ ቤልጅየም 2010-2011 ዋንጫ ቤልጅየም 2008-2009 ሱፐር ካፕ ቤልጅየም 2011 ወልፍስበርግ ዲኤፍፒ ፖካል 2014-2015 ዲኤፍፒ ሱፐር ካፕ 2015 ምስ ማንቸስተር ሲቲ ፕሪምየር ሊግ 2017-2018 18-19 ኣካታቲሉ 2 ግዜ
2021 21 22 22 23 23 24 ኣካታቲሉ 4 ግዜ ተበፂሑ ዘይፈልጥ ክብሪ ጨቢጡ ዋንጫ ኤፍኤ ካፕ 2018 2019 2022 2023 ዋንጫ ኤኤፍኤል ካራባኦ ካፕ 2015 16 17 18 18 19 19 20 20 ተዓዊቱሉ ዋልታ ማሕበረሰብ ኤፍኤ 2019 ቻምፒዮን ሊግ 2022-2023 ቀዳማይ ብምዃን ንመጀመርታ ግዜ ቻምፒዮን ሊግ ኣልዒሉ 2020-2021 ድማ ካልኣይ ደረጃ ሒዙ ዛዚሙ ዋንጫ ዓለም ክለባት ፊፋ 2023 ዋንጫ ዓለም 2018 ሳልሳይ ደረጃ ብምሓዝ ናሓስ መዳልያ ተሸሊሙ ኬቨን ዴብሮይና ብውልቁ ዝተዓወተሉ ሽልማት ብሉጽ መንእሰይ ተጻዋታይ ቡንደስሊጋ 2012-2013 ብምዃን ተሸሊሙ ብሉጽ ተጻዋታይ ቡንደስሊጋ 2014-2015 ተሸሊሙ ኣብ ብልጽቲ ጋንታ ቡንደስሊጋ ብሉጽ ተባሂሉ ኣብ 2014-2015 ናይ ቡንደስሊጋ ብሉጽ ኣሲስተር 2014-2015 ኣብ ብልጽቲ ጋንታ ዩሮፒያን ሊግ ናይ ዓመት ስፖርት 2014-2015 ተሸሊሙ ብልጽቲ ሸቶ ናይ ወርሒ ጎል ኦፍ ዘ ማንዝ ጀርመን ጥቅምቲ 2014 ተባሂሉ ተሸሊሙ ብሉጽ ተጻዋታይ ኩዕሶ እግሪ ናይ ዓመት ስፖርት 2015 ጀርመን ፈረንሳይ ኩዕሶ እግሪ ዓለም ፍራንስ ፉትቦል 2015 ብሉጽ ስፖርተኛ ቤልጅየም 2015 ብሉጽ ቤልጅማዊ ተጻዋታይ ካብ ወጻእተኛታት ሃገራት 2016-2020-2022-2023 ማንቸስተር ሲቲ ብሉጽ ተጻዋታይ ናይ ዓመት ስፖርት 2015-16 17-18 19-20 21-22 ተባሂሉ ተሸሊሙ ማንቸስተር ሲቲ ብሉጽ ኣመዝጋቢ ሸቶ ናይ ዓመት ስፖርት 2017-2020 ዓለም ለኻዊ ፌደሬሽን ፕሮፌሽናል ተጻዋታይ ኩዕሶ እግሪ ፊፍ ፕሮ 2020-2022-2023 ኣካታቲሉ 4 ግዜ ተዓዊቱሉ ጋንጣ ዓለም ደቂ ተባዕትዮ ዓለም ለኻዊ ፌደሬሽን ታሪኽ ስታቲክስን ኩዕሶ እግሪ IFFHS 2019-2020-2021-2022-2023 ብምዃን ተዓዊቱ ብልጽቲ ጋንታ ዩኤፋ 2017-2019-2020 ESM ኤውሮጳዊ መራኸቢ ብዙሃን ስፖርት ጋንታ ናይ ዓመት ስፖርት 2017-18 19-20 21-22-23 ብምዃን ተዓዊቱ ኣብ ብልጽቲ ጋንታ ፕሪምየር ሊግ PFA 2017-2018 19-20-21-22-23 ብምዃን ተሸሊሙ ብሉጽ ተጻዋታይ ፕሪምየር ሊግ ናይ ዓመት ስፖርት 2017-2018 19-20-22-23 ብምዃን እውን ተሸሊሙ ኣብ ብልጽቲ ጋንታ ቻምፒዮን ሊግ ኤውሮጳ 2017-2018 18-19-20-21-22-23 ንሽዱሽተ ዓመት ኣካታቲሉ ኣብ ብልጽቲ ጋንታ ቻምፒዮን ሊግ ኤውሮጳ ተሸሊሙ ናይ ሕልሚ ጋንታ ዋንጫ ዓለም ፊፋ 2018 ብሉጻት ሸቶታት ናይ ኣዋርሕ ፕሪምየር ሊግ ሕዳር 2019 ሓምለ 2020 ብምዃን ተሸሊሙ ብሉጽ ተጻዋታይ ፕሪምየር ሊግ ናይ ዓመት ስፖርት 2019-2020-2021-2022 ተባሂሉ እውን ተሸሊሙ ብሉጽ ተጻዋታይ ተጻወቲ ፕሪምየር ሊግ PFA 2019-2020 2020-2021 ብምዃን እውን ተሸሊሙ ብሉጽ ተጻዋታይ FSA ብሉጽ ተጻዋታይ ማሕበር ደገፍቲ ኩዕሶ እግሪ ዓመታዊ ሽልማት 2022 ብሉጽ ኣከፋፋሊ ቻምፒዮን ሊግ 2019-2020 ዓለም ለኻዊ ፌደሬሽን ታሪኽን ስታቲስቲክስን ኩዕሶ እግሪ IFFHS ዝበለጸ ተጻዋታይ ዓለም 2021-2023 ብምዃን ተሸሊሙ ኣብ ብልጽቲ ጋንታ ዩኤፋ ናይ 10 ዓመት IFFHS ዩኤፋ ቲም ኦፍ ዘ ዲኬድ 2011 ክሳብ 2020 ብምዃን ተሸሊሙ ዓለም ለኻዊ ፌደሬሽን ታሪኽን ስታቲስቲክስን ኩዕሶ እግሪ IFFHS ናይ ኩሉ ግዜ ቤልጅየም ባሎን ዲኦር ሳልሳይ ደረጃ 2022 ብሉጽ ተጻዋታይ ፕሪምየር ሊግ ብሽልማት ኩዕሶ እግሪ ሰሜናዊ ምዕራብ 2020 ንሱ ንምእማኑ ዘጸግም እዩ የማናይ እግሩ ፍጹም ቀታሊ እዩ መስሓቅን መዘናግዕን እውን የቕርብ እዩ ፍጥነት እግሩን ናይ ምምዝጋብ ክእለቱን ኣደናቂ እዩ ኣጥቃዓይ ምስኮንካ የረኽበካ እሞ ክብደት ናይቲ ብድሕሪት ኮይኑ ዝበካ ዘሕልፈልካ ብሉጽ ምዃኑ ከም ትምስክር ይገብረካ ዝኾነ ይኹን ክገብሮ ይኽእል እዩ ከመይ ዝበለ ተጻዋታይ እዩ ከመይ ዝበለት ዓመተ ስፖርት ኣሕሊፉ ክትኣምኖ ዘጸግም እዩ ክብል ናእዱ ገሊጹ ኣላን ሽረር ጋንታታት ፔፕ ከም ጋንታታት ይዕወታ
እንተኾነ ግን እተን ኣዝየን ፍሉያት ጋንታታት እውን እንተኾነ ፍሉይ ነገር ኣብ ዘድልየን እዋን ክጥምትኦ ዘለዎን ተፃወታ የድልየን እዩ። ኣብ ባርሰሎና ሜሲ ማእከል ብምግባር ተዘካሪ እዋናት የሕሊፉ ኣብ ማንቸስተር ሲቲ ድማ ምስ ዴብሮይን ብምዃን ዝለዓለ ክብሪ ጨቢጡ KDB ዓቢ ጽልዋ ዘለዎን ፍሉይ ተፃወታይን እዩ። ኩዕሶ ኣብ ዘለዎ ኩሉ ግዜ ፍሉይ ነገር ክገብረላ ምዃኑ ዝስምዓካ ስምዒት እዩ ዝስምዓካ። ቻቪ ኣሰልጣኒ ባርሳ ኬቨን ኣብ ህይወተይ ካብ ዝረኣኽዎም ብሉፃት ተፃወትቲ ሓደ እዩ፣ ፍጹም ኩሉ ክገብር ይኽእል እዩ ክብል ኣሰልጣኒ ሲቲ ኣረጋጊጹ። ፍሉይ ነገር ኣለዎ፣ ክጎይ ይኽእል እዩ። እቲ ዘለዎ ራእይ ኣብዚ ሕጂ እዋን ንሱ እቲ ዝበለፀ እዩ። ላዕለዋይ ደረጃ ዘለዎን ተፃዋታይ እዩ። ምሳና ብምህላው ድማ ኣዝና ንሕበንን ሕጉሳትን ኢና። ኬቨን ኣዝዩ ፕሮፌሽናል እዩ። ኩዕሶ ምጽዋት ድማ ይፈቱ፣ ንዕኡ ድማ ይነብር። ፍሉይ ነገር ክርኢ ይኽእል እዩ። ንስኻ ድማ ካልእ ሰብ ክርእዮ ዘይክእል ቦታታት ኣለካ። ምስ እውን እንተኾነ ክትወዳደር ኣይትኽእልን ኢኻ። ንሱ ፍሉይ እዩ። ፔፕ ጋርዲዮላ ኬቨን ከም ሱፐርስታር እዩ ዝፃወት። ፍራንክ ላምፓርድ ዝኸበርኩም ተዓዘብትና ንሎሚ ዝበልናዮ ዛዕባ ኣብዚ ዛዚምና ኣለና። ካልእ ግዜ ብኻልእ ኣርእስቲ ክሳብ ዝመፀኩም ሰላም ወሰናይ ንዓኹም።